ሰላም ሰላም ናይ ልንዱን ሚድያ ቤተሰብ ተኸታተልቲ ከመይ ኣለኹም? ኣነ ኣለኹ እግዚኣብሔር ኣምላኽ ይመስገን ደሓን እየ። ከምቲ ኣነ ሰላም ዘለኽዎ ሰላም ክትኾንለይ ናይ ወትሮ ትምኒተይ እዩ። ለማዓንቲ ዝመፅኣ ኩሉ ከመስግን እየ። ዩቱብ ተቐቢልና ኣሎ ተመስገን መድኃኔዓለም። ጠንኪርካ ተሰሪሕካ መቸም ኣብ ዘይብፃሕ ነገር የለና። ብጣዕሚ ደስ ኢልኒ ዩቱብ ተቐቢልኒ ማለት እዩ እና ጋና ለለኽን ሞኔታይዜሽን ዘይመላእኽን ዘይገበርክን ክብራት ኣሕዋተይ ከምቲ ኣነ ኣብዛን ደረጃ ወፂሐየ ዘለኹ እስኻትን እውን ኣብኡ ክትበፅሓ በዓልቲ ሙሉእ ተስፋ እየ። በመጀመርያ ሳብስክራይብ ዘይገበርኩም ሳብስክራይብ ገበሩ ክብራት ኣሕዋተይ። ቤተሰብ ዝኾንኩም ድማ ናይ ላይክ ሻር ኮመንት ናገበርኩም ኣበራትዕኒ። ሃናፂ ዝኾነ ርእይቶኩም ድማ ይፈለየኒ። ኮመንት እውን ከንብብ እየ ፅሓፍለይ እና ክሳብ ሎማዓንቲ እዚኣ ኣብ ጎኒ ኮይንኩም ኣጆኺ ናበልኩም ዝነበርኩም ክብራት ኣሕዋተይ ብጣዕሚ እየ ለመስግን፣ ብልቢ እየ ለመስግን። ያው ሳለኹም ሳላ ድጋፍ እግዚኣብሔር ኣብ ትሕቲ ፈጣሪ እስኹም ኣጆኺ ናበልኩም ኣብዚ ደረጃ እዚ በፂሐ እየና ብልቢ እየ ለመስግን። ንወርሕን ገለን ዩቱብ ዓፂኒ ነይሩ እዩ ተስፋ ቆሪፀ በቃ ማለት እዩ ኣብኒ ነይሩ ምቕባል ንወርሕን ገለን ዓፂኒ ነይሩ። ግን ክንደይ ኣለኽን ክብራት ኣሕዋተይ ኣጆኺ ከቕበለክ እዩ ተዘይተቐበለክማ ኣይተርፊ ምናምን እናበልኽን ብዙሓት ነርክን ክብራት ኣሕዋተይ ለባራትዕኽናነ ማለት እዩ እና ንምንታይ ዘየመስግነኒ እዘን ኣሕዋተይ ኢለያ ኢከለ ኢከለ ክብል ኣይኽእል ብምሉእኹም ብምሉእኽን ክብራት ኣሕዋተይ ካብ ልቢ የመስግን ማለት እዩ እና ወርሕን ገለን ዝዓፀየኒ ዝኣበየኒ ምቕባልሲ ኣነ ብዝል ተረዳእኽዎ ማለት እዩ። ናይ ፃዕዱን ገለ እየ ልገብር ነይረ ብዙሕ ላይቭ ኣይኣተኹን ኣነ ብናይ ባዕለይ ማለት እዩ። ሓደ 8 ገለ እየ ኣትየ እምበር ብናይ ፃዕዱን እየ ናገበርኩ ነይረ ማለት እዩ። እና እንድዒ ናይ እዩ ሒዝኒ ሓደ ቪድዮ ልደልት ክለ ነይሩ ሓደ 10 ምናምን ልኾኑ ቪድዮታት ደሊተ እየ ማለት እዩ። ምስ ሓዘኒ ከዚ 10 ምናምን ቪድዮ ልኾን ደሊተ እያ ካብኡ ለለ ናይ ቪድዮ ባዕለይ ሰሪሐ ለለቕክዎ ነይሩሲ እሱ እንትን ለይገበርኩሉ ነይረ ታብኔል ለይገበርኩሉ ነይረ እሱ እውን ገይረ ገለ ኣስተኻኺለ ካብኡ ኣርእስትስ ልደጋጎምክዎ ኣርእስቲ ነይሩ እሱ እውን ኣስተኻኺለ ሓደ 3 ልኾና ቪድዮ እውን ኤዲት ገይረ ብዙሕ ኤዲት ገይረ ግን ኣይሰርሐ ማለት እዩ። የቆረፀይ ክቆርፀ ሰይኻለይ ዘን ተቆረፀ ግን ሓደ 3 ብቻ እየን ነይረን። ኣብ ዘይሓሰብ ኩሉ መዓልቲ ሰርፕራይዝ ገይርንና ብጣዕሚ ደስ ኢልኒ። ኣብ 3 ወርሒ ኣብ 4ይ ወርሒ ገዲማ ኣብ 4ይ ወርሒ ዩቱብ ተቐቢልኒ ካብ ልጅምር ካብ ልኸፍት ዩቱብ ማለት እዩ። ጋና እየ 4ይ ወርሒ እውን ኣይሞላኹን ያው ጋና ናብኡ ይበፅሕ ኣለኹ ንእሽተይ ማለት እዩ። 3 ወርሒ ምናምን እየ ገይረ ዘለኹ እና ክብራት ኣሕዋተይ ንስኻትን እውን ተስፋ ብዘይ ምቑራፅ ከምዚ ተኣብየክን እንተሎ ለኣበየክን ገለ ተሊኽን ሓደ ኣሕዋተይ ይህልዩ ርግጠኛ እየ። ናይ ፃዕዱን ገለ ስለንገብር ኣብዝሓና ምናዳ ኣብዚ ሮሞዳን ሰዓት ብዙሕ ሰብ ናይ ፃዕዱን ንገብር ነይሩ ላይቭ ንኣቲ ብኖርማልስ ኣይነበረይ ማለት እዩ። ኣብዝሓስ ብናይ ፃዕዱን ልጥቀም ነይሩ እና ኣብዝሓ ልተጠቐምና ኣሕዋተይ እንድሕር ሃሊኽን ቅድሚ ኣፕላይ ምምግባርክንሲ ተስተኻኸሎ ኩሉ መጀመርያ ቪድዮታትክን ብደንብ ጌርክን ረአዮ ብደንብ ጌርክን ጠምቶ ማለት እዩ። ቆረፆ ኤዲት ግበራ ካብኡ ለለ ኣርእስቲ ልተደጋገመ ምናምን ተሃሊክን ለይ ኣይቲ ድገማ ማለት እዩ። ጥቕሲ ምናምን እንድሕር ደጊም ክኖ ኣይቕበል ይኣቢ እዩ ማለት እዩ። ካብኡ ተብኔል ለይ ሓደ ዓይነት ኣይንገሮም ምናዳ ፎቶ ኣነ ኣብዝሓ ፎቶ ስእሊ እየ ልገብር ነይሩ ማለት እዩ። ስእሊ እየ ኣብዝሓ እንትን ለይብለ ብስእሊ እዩ ኩሉ ግን ልደጋጎምክዎ ነይሩ ማለት እዩ። ኣልዒለየ እየ ከዚ እሱ እውን
ካብኡ ለፅሑፍ ኣይንገብረሉ ሓደ ለለና ፅሑፍ ኣይንገብረሉ እሞ ምስቶ ኣርእስትሲ ኣብዚ ፎቶ ኣብዚ ተምኒል እውን ፅሑፍ ንግበረሉ ሓደ ዓይነት ማለት እዩ እና ብደንቢ ቪድዮኽን ጠሚትኽን ርኢኽን ኣፕላይ ክትገብራ ትኽእላ ኢኽን ብዘይ ጥርጥር ደመናይ ክቕበለክን እዩ ካብኡ ለለባ ኮፒራይት ምናምን ለይ ኣብ ውሽጢ ኣቲኽን ብጎግል ክሮም ረአዮ ማለት እዩ ተኸታተላ ላይቭ ክትኣትያ ተለኽን እውን እስቲ ኣብ ለማዓንቲ ንኣተኹላ ላይቭሲ ኮፒራይት ሒዝኒ ከይኾን ኢልኽን ረአዮኦ ማለት እዩ ምንም በቃ ኣውለይ ፈለጥናሉ ኣውለይ ዝተውዕልናሉ እዩ ኮፒራይት ንሕዘና ምናዳ ድምፂ ገለ ተሃሊና ይሕዚ ካብኡ ለለ ናይ ማትና ቪድዮ ገለ ንፅዕን ማለት እዩ ብውሽጢ ብጎግል ክሮም ኣቲና ንረአዮ ማለት እዩ ቅድሚ ኣፕላይ ምግባርኽን ማለት እዩ እንተስ ቆሪፅኽን እንተስ ሳይለንት ገይርኽን ድምፂ ተኮይንለ ሳይለንት ገይርኽን ዝቁረፅ ተኮይን ከዓ ቆሪፅኽን ኣውፂኽን ኣፕላይ ክትመልኣ ትኽእላ ኢኽን ክትገብራ ትኽእላ ኢኽን ካብኡ ከዓ ክቕበለክን እዩ ብለይ ጥርጥር ማለት እዩ ክቕበለኩም እዩ ናይ ድምፀይ ይቅርታ ናበልኽየ ሰዓል ስለ ዝሓዘኒ ንእሽተይ ጎራዕራዕ ናበልኽየ እና ኣፕላይ ክትገብራ ትደልያ እንድሕር ደሊኽን ንዓይ ዝመልአለይ ኬፊማ ክወደወይን እዩ ፌስቡክ እውን ብዚ ክትረኽቦ ትኽእላ ኢኽን ብጣዕሚ እዩ ጎበዝ ብእውነት ናየስ ብዙሕ እዩ ብዙሕ እንትን ነይርዎ ብዙሕ ፈተና እዩ ነይርዎ ግን እንደምን ኢሉ ብዘለኸኣሎ ቃዕሙ ሰሪሕለይ ማለት እዩ ብዙሕ ፈተና ነይርዎ ለባዕሉ ዘዳኸም ሕቶታት ጥያቄ ነይርዎ ኮፒራይት ብዙሕ ንሕዘኒ ስለነበረ ማለት እዩ እና ክትረኽቦ ትኽእለ ኢኽን ብደንቢ ገይሩ ክሰርሐልኽን እዩ ብጣዕሚ እዩ ጎበዝ እና ብዝቕፅል ቪድዮ ክሳብ ንራኸብ ሰሰናይ ንዓኹም